نواخا قويتاي دنكفني بلبي كيسكم أبساي حزوني أبرخي دخيمو سلام نايزافيتي بتخاتتلتي برخاتي حواتي كمنيخم كميكأنيخم أنا اكزابير اللهم مسكن دحنايا كم تعني دحان لكم صحاتكم لما دحنا تكونوا لباو تمنيت أيو أعبز لكم سلام كم يمزح برهاتي مبار أبز حالفت أونيا أياس ودي شراك معرف إسران كلتنا قواري سنانيرنا حج معرف إسران سلستن يغزل بسمة سلاسي أو اكزابير أبوين ناي هيوتي قويتان أبقي غازرباي أي تودغني بو مخنيات كودق أي تحدقني ጥበብን ኣእምሮይ ምእንቲ ክትቅፅዖ ወሸለ ብሓሳበይ ተቐፂዐ እንተዝኸውን ክጋገ ከለኸውን ሱቅ ክትብለኒ ኣይደልን እየ ሓንቲ ንእሽቶ ሓጢኣት እውን ትኹን ሱቅ ክትበሃል ኣይደልን እየ እዙይ ከኣ ጌጋ ኣብ ልዕሊ ጌጋ እናፈፀምኩ ሓጢኣት ከየብዝሕ እሞ ኣብ ኢድ ፀላእተይ ከይወድቕ መፍቶ ፀላእ ከይኸውን ኢለ እየ ኦ እግዚኣብሔር ናይ ህይወተይ ኣቦን ኣምላኽን ኣብ ትዕቢት ከይወድቕ ሓለወኒ ክፉእ ተምኒት ዘበለ ካባይ ኣርሕቕ تسعة فتوة السجاي كي سعرني حلوني أبعد حفرة زي بول سمعت كود دجني محلا دك أي بزعبة الروم أزرارب كمهركم تنيلكم سمعني كم تيزو لكم أنت داجيركم أتسجم أيكتود كن إخم حتى بملحسو أما تأودي أتو تسعرفن عبين كأب زروام يحنقلو نايم محل لمدي أي هاللها نتي قدوس خانة سم إكسابير كأب خنتي تسمع أي تسميو أتي كل ساعة زوغع باريا سمبرات كم زي في الليو أتي كل ساعة سمتي قدوس الناس ميز محل سبد ما حاتيات أي فلينيو بزح محلا زبزح سب بسرو حاتياتيو مقطعتي كاب جزء أي كتفنيو نمحلا كيف تسمو أنت ترفي يقبس نتي محلقو شلل انت بلوكا عطف بدل يقبر أبزيد اللي انت محلا زمت أدقلو مخنيات يبلون بيتو بمعات إجزابير كتملا إياه صياف زربا نجزا رأسو كم مزخون حد عينة زراربا قالو ازي نجر زي اب حزب إسرائيل كوتو اي ركبن او ازي جيغازي ام منغو منفساويان سبات كركب يبلون اب حد ايوون اي ركب حاتيات زحزل زربا اي امو كازي ارم زربا صياف زربا يتوصق اما اخل عبيت سبات كتقمت كاللخا نبخان ندخان ذكرهم مس عبيت كم ذن لخا رستيقا كم لماد كازي ارم زربا كم القاكا تتنقق انت زي كونه انت زي ولدكم انت زي تولدكم حشني كتوليخا نتي تولد خلا معلت دماك ترق مايخا صرفي زحازل غالات زو ترسب نحلافته اي الرمنيو ناي قبر السقا حاتيات زبزح كلتا عينة سبات اللو اتي سالساي دما قطو عمله يسحب كم اتون حوها لها الزبل فتوة سقا زلو وسب اتي حو بلعو كودو انت زي كوينو اي روان ايو اتي أبالا سدرؤو زازم سب اتي حاو نديدو كساب زفو فتصوما يقارصن ايو نزماو سب كلن دك آنستيو يبهقو موت كساب زرخوا خاا ايعرفن اتي مبزعا قال كيدان زفر سب زرئني يبلين سلمات كويلون ألو من دكا حاب إن ألو حادوكا اي الرمنن سلمتا اي زفرح اتي أزيلو علزو خوانا اكزابير حاتياتي اي كستبهالولن ايو انابلا مسرؤسي زارب ازي سب كيري ان زبل رأيو فريحو اعينتي اكزابير 10,000 جزيه كاب صحاي بروح مقانون نتكبارات ود سب كم زقاموتان نتي تحاوي ان قبرو كل زرئي مخانو ردان ايو نسنا فكرات كدمي مخانو يفلطو نبره مستفترون كلو ابيدو ايو ازي سب زي بزي تتصبيه جزيه كتحز ايو أب قرعات اتي كتماخا كغصعيو اتي نسبايا حاديقا كاب بعد السؤاي وراسي زخانة اتولر سبيتون لكع كم كتقصعيا ازي كاب قدماي درجة حقتي الاكزابير لعل زخانة اكزابير سلا زفرست بخال اي درجة نسبايا زوارد بدل سلا زقبرت بساساي درجة زموت سلا زقبرت مالت زوميا كاب كال اي سباي دك سلا زولدت كتقصعيا نسان جزار إصاب قدمي مجاوية كتورديا قبل على دقة خا مقطعتي كورديو دقة أيك كتلون يوم زرعك أيك خصصن يوم نسا خا كما يجوركي إن تبهالو بمرجم كتذكر كتنبريا
እቲ ዝተቐበለቶ ውርዴት ከዓ ኣይክድምሰስን እዩ። እቶም ብድሕሪኣ ዝተረፉ ድማ ንእግዚአብሔር ካብ ምፍራሕን ንትእዛዛቱ ካብ ምፍጻምን ዝበለጸ ከም ዘየልቦ ክፈልጡ እዮም። ምዕራፍ 24 ዕብየት ጥበብ ጥበብ ናይ ገዛ ርእሳ ውዳሴ ክትነብር ኣብ ማእኸል ህዝባ ድማ ክብራ ክትርኢ እያ። እወ ኣብ ቅድሚ ኣዝዩ ልዑል ዝኾነ ኣምላኽ ኣብ ጉባኤ ክትዛረብ ኣብ ቅድሚ መልእኽቲ ከዓ ክብራ ክትገልጽ እያ እሞ እኒሆ ጽን ኢልኩም ስምዑ። ካብ ኣፍ እቲ ኣዝዩ ልዑል ዝኾነ ኣምላኽ ዝወጻኹ ቃል እዩ። ንምድሪ ድማ ከም ግም ኮይኑ ከደንክዋ በይተይ ኣብ ልዑል ሰማይ ዝፋነይ ድማ ኣብ ልዕሊ ዓምዲ ደመና ገበርኩ። በይነይ ንሰማይ ዘራእክዎ ብመዓሙቕ ውቅያኖስ ድማ ሓለፍኩ። ባሕሪ ምስ ማዕበለት ምድሪ ብምልእታ ህዝቢ ብምልኡ ከምኡውን መንግስትታት ኩሉ ናተ እዩ። ዘዕርፈሉ ቦታ ንምርካብ ኣብ ኩሉ እዚ ቦታታት እዚ ደለኹም ኣበየናይ ክፍለ ዓለም ቤተይ ክገብር ከም ዘለኒ ሓሰስበልኩ። ብድሕሪ እዚ እቲ ንኹሉ ዝፈጠረ ትእዛዝ ሃበኒ። እወ እቲ ዝወለደኒ ገዛ ይሰርሐሉ ቦታ ወሰነለይ። መቕመጢኺ ምስ ደቂ ያዕቆብ ይኹን ርስትኺ ድማ ምስ ደቂ እስራኤል ይኹን በለኒ። ቅድሚ ምጅማር ዘመናት ካብ ዘለኣለም ወለደኒ። ሕጂ ከዓ ምንዋር ኣይቋረፅን እዮ። ንዘለኣለም ክነብር እየ ኣብ ቅዱስ ድንኳኑ ከገልግል እየ። ስለዚ እውን ኣብ እምባ ጽዮን እነብር ነበርኩ። ንሱ ከዓ ኣብታ ፍቅርቲ ከተማ ቦታ ዕረፍቲ ሃበኒ። ኢየሩሳሌም ከዓ ግዝኣተይ ነበረት። ኣብ መንገቲ ብጽሒት ኣምላኽ ዝኾነ እግዚኣብሔር ዘርስቱ ክቡር ህዝቢ ሱር ሰደድኩ። ከምቲ ኣብ ሊባኖስ ዘሎ ጽሕድን ኣብ እምባ ሄርሞን ዘሎ ዘጋብን ነዋሕኩ። እወ ከምቲ ኣብ ኤንገዲ ዘሎ ዓርኪ በኮወይ፣ ከምቲ ኣብ ኢየሪኮ ዘሎ ጽጌረዳ፣ ከምቲ ኣብ ሜዳ ዘሎ ጽቡቕ ኣወሊዐ ዘይቲ፣ ከምቲ ብማይ ዝዓቢ ኦም ለውዚ ነዋሕኩ። ከም ቀናሞስን ጥዑም ዝመኣዝኡ ሽታ ካባይ ወፁ። ከም ምሩፅ ከርበ ከዓ ጥዑም መዓዛ ሃብኩ። ከም ክሌቤን፣ ከም ቁፁ፣ ከም ጨመሮ፣ እወ ከምቲ ኣብ ድንኳን ዝተክኽ ዕጣን ጥዑም መዓዛ ፈነኹ። ከም ዓብዪ ኦም ኣዝዩ ጽቡቕን ጸጋ ዘለዎ ጨንፈረይን ዘርጋሕኩ። ከም ተኽሊ ወይኒ ጽቡቕ ለንቃልንቆ ኣውጻእኹ። ዓንበብኩ፣ ብዙሑን ክብርን ፍረ ድማ ሃብኩ። ኣነ ኣዶ እታ ጽብቕቲ ፍቕርን ኣዶ ፍርሃት ኣምላኽን ኣዶ ፍልጠትን ኣደ ቅዱስ ተስፋን እየ። ዘለኣለማዊት ስለ ዝኾንኩ ነቶም ብስሙ ዝተጸውዑ ኩሎም ደቀይ ዝተባሃብኩ እየ። ኣቶም ኩለኹም እትደልዩኒ ናባይ ንዑ። ካብ ፍረይ ብልዑ እሞ ጽገቡ። ዝኽረይ ካብ መዓር ንላዕሊ ይጥዕም፣ ርስተይ ከዓ ካብ መዓር ወለላ ንላዕሊ ይጥዕም። እቶም ዝበልዑኒ ዝጠመየ ሰብ ንእንጌራ ከም ዝደልዮ ክደልዩኒ እዮም። እቶም ዝሰትዩኒ ዝጸምኦ ሰብ ንማይ ከም ዝደልዮ ክደልዩኒ እዮም። ዝእዘኒ ዘበለ ኣይክፈርሕን እዩ። እቶም ብደገፈይ ዝዓዩ ድማ ኃጢአት ኣይክገብሩን እዮም። ጥበብን ሕግን ጥበብ ማለት እቲ ኣዝዩ ልዑል ዝኾነ እግዚአብሔር ዝሃበና መጽሓፍ ኪዳን ማለት እዩ። ጥበብ ማለት እቲ ንጉባኤ ደቂ እስራኤል ከም ርስቱ ዝኾነ ንኽሕልዎ ሙሴ ዝሃበና ሕጊ እዩ። ኩሉ ግዜ ብእግዚአብሔር ጽንዓቱ ኩኑ። ጽኑዓት ምእንቲ ክገብረኩም ናብኡ ተጸግዑ። ብዘይቲ ኩሉ ዝኽእል እግዚአብሔር ካሊእ ኣምላኽ የልቦን፣ ብዘይክኡ ድማ መድሃኒ የልቦን። ሕጊ ከምቲ በኹሪ ፍረታት ኣብ ዝቕንጥበሉ ጊዜ ሲፈስ ፈለገ፣ ፊሶንን ፈለገ፣ ጨጎረስን እናፈሰሰ ንደቂ ሰባት ጥበብ ይመልኦም። ከምቶም ኣብ ጊዜ ዓጺድ ዝውሕዝ ፈለገ ዮርዳኖስ ፈለግ ኣፈርጠሱን ንሰባት ብምስትውዓል ይመልኦም። ከምቶም ኣብ እዋን መቐንጠብ ወይኒ ዝውሕዙ ፈለገ ኔሎን ፈለገ ግዮንን ትምህርቲ የንጸባርቅ። ልክዕ ከምቲ ናይ መጀመርያ ፍጥረት ሰብ ጥበብ ፈጺሙ ክፈልጣ ዘይክእል እታ ናይ መወዳእታ ሰብ ድማ ኣዕሚቑ ኣይክርድኣን እዩ። ከመይ ሓሳባት ካብ ባሕሪ ኣዝዩ ይሰፍሕ፣ ምኽሪ ድማ ካብ መዓሙቕ ባሕሪ ይዓሙቕ። ኣነ ከምቲ ካብ ሩባ ብመስኖ ተመሪሐ ብመራበትና ኩሉ ሓሊፈ ኣታኽልቲ ዝሰቲ ማይ እየ። ነቲ ፍረ ዘፍሪ ተኽሊ ማይ ክሰትዮ ነቲ ነጊሐ ኣታኽልተይ ከርውዮ እየ በልኩ። ግና እቲ መስኖይ ፈለግ ኮነ፣ እቲ ፈለገይ ድማ ባሕሪ ኮነ። ግና ትምህርቲ ከም ብርቂ ፀሓይ ኣብ ኩሉ ከም ዘንጸባርቕ ክገብር እየ። እወ ኣብ ኩሉ ከም ዘንጸባርቕ ክገብር እየ። መሊሰ ድማ ንትምህርተይ ከም ተንቢት ከፍስሰ እየ።
ንመጻእ ወለዶታት ድማ ከድሕኖ እየ ጥበብ ንዝደለኸ እምበር ንገዛእ ርእሰይ ጥራይ ከም ዘይፀዓርኩ ኣስተውዕሉ። ስለተቐደስካሉ እግዚአብሔር ኣምላኽና ዝተኸበረ ዝተመስገነ ይኹን። ምዕራፍ 25 ይቕፅል።